One Touch Entertainment. ከብድና ምርኻባት ጽቡቕ ኣብ ነገር እንድዩ። ካብ ናይ ስራሕ መንፈስ ናብ ናይ ምዝንጋዕ ሞመንት ኢና መፂና ዘለና። እንኳዕ ብደሓን መጻና ኩላትና። ጸወታ ህይወት ተወዲኣ ሲዝን 1፣ ናብ ሲዝን 2 ንሰጋገረሉ ዘለና ግዜ እንድዩ። ኣሜን። እዚኣ ኣብ መንጎ ዘለኻ ከምዚ ኢንተርሚሽን፣ ከምዚ ናይ መሰጋገሪ ግዜ ኢልናስ እዚኣ ሓንቲ ኣጋጣሚ ተፈጢራ ጽቡቕ ኣለና። ብሕጂ እውን ክንቅጽል ኢና። ክንቅጽል ተኾይና ግን እቲ ዝነበረና ጽቡቕ ነገር፣ ሕማቕ ነገር፣ ኣብ ድርሰት ጌጋ ክህሉ ይኽእል፣ ኣብ ዳይሬክቲንግ ጌጋ ክህሉ ይኽእል፣ ኣብ ካሜራ፣ ኣብ ኤዲተር፣ ኣብ ፕሮዳክት ማናጀር፣ ኣብ ኩሉ እቲ ኣብ ስራሕ ክዕረ ዘለዎን፣ እቲ ዝነበረ ጽቡቕ ከዓ ክቕጽል ዘለዎ ምሳና ግድን ክፈልጦ ኣለና። ብሓፈሻ ሕጂ ኣብታ ጸወታ ህይወት ዝነበረ ብድሆታት ብዛዕባ እቲ ኣሰራርሑ፣ ብፍላይ ኣብቲ ስእሊ ዝምልከት ዳንኤል ዝኾነ ሓፈሻዊ ብዛዕባ እታ ዝነበረ ኣሰራርሓ ገሊጹልና። ብሓፈሻ ጸወታ ህይወት እዚኣ ጽቡቕ፣ ዘይርሳዕ እንታይ ሽሙ ኣለዋ። ኪኖ እቲ ስራሕ፣ እቲ ፍቕሪ፣ እቲ ዝነበረ ምርድዳእ፣ እቲ ነይርዎ እንድዩ፣ ገለገለ ድኻማት ነይርዎ እዩ። ብፍላይ ኣብ ተዋሳእቲ ምድንጓይ ነይሩ፣ ከምኡ ናይ ካሜራ ነገራት ነይሩ፣ ኣብ ኤዲቲንግ እውን ከምኡ ማለት እዩ። ኩሉ ዘይድንጉ ነገር ኣይነበረን ማለት እዩ። ግን ደሓን እዩ። በቲ በቲ ኢልካ ከዓ መቸም ይስራሕ ከዓ እቲ ስራሕ። ሕጂ ኣነ እቲ ጸወታ ህይወት ብዓብዩ እታ ድርሰት እንድያ ጽብቕቲ። እቲ ፈትየዮ ክመውት። እቲ ፕሎት ኣልዒልዎ ዝነበረ እቲ ደራሳይ። ሕጂ እሳ ምስ ረኣኻስ ኣሎ ደስ ዝብለካ ነገራት ነይርዎ ማለት እዩ። ተዋሳእቲ እውን ተቐቢሎሞ ማለት እዩ። በዓል ተኽሊት ገለ መለ ክኾኑ ነይሮም፣ ኣጋጣሚ ብስራሕ ምኽንያት ኣይመፁን። ሕጂ ቤላ ነይሩ፣ ገለ ገለ ፀገማት ከዓኒ ከምቲ ንብሎ ዘለና ናይ ግዜ ዘይምኽባር። ኩሉ ግዜ ስራሕ ኣብ ግዜ እዩ ዝልካዕ። ድሕር ሰብ ድንጉ ኮይኑ ኣብቲ እዋኑ ዘይመፅእ ድሕር ኮይኑ እቲ ስራሕ ከዓ ከምቲ ዝድለ ክስራሕ ከም ዘይክእል ፍሉጥ እዩ። ምክንያቱ ክትገብሮ ዝሓሰብካ ነገር ይድንጉ እሞ እስኻ ካብቲ ሙድ ትወፅእ፣ እንደገና ሽዑ ነቲ ግዜ ከተርክብ ክትብል፣ ምክንያቱ እንዳሰኣልና ስለ ንሰቅል ነበርና፣ ኣብኡታት ናይ ጉያ ጉያ ናይ ሓታ ገለመለ ነይሩ ማለት እዩ። ክንገብሮ እናኸኣልና ከለና ብሰንኪ ምድንጓያት ግን ዘይገበርናዮ ነገራት ይረኣየካ እዩ። ብሓፈሻ ግን እቲ ህዝብና ወይ ከዓ እቲ ተኸታታሊ ህዝብና ግን እንዳኣረመ እዩ ዝርኢ። ኣቲ ዓይኒ ክንጠማመት ክንበሃሃል እዩ ዝግባእ። እንድዒ በሰላኻ ዝሓወይ ሎሚ ይስምዓኒ። ከምኡ እናበልኪ ናብ በሰላ ኣይትሕምለስኒ። ፃ ዳን ሕጂ እቲ ህዝብስ እናዓረየ እዩ ዘርኢ። ኤልሳቤጥ እንድሕር ሕጂ ክመፅእ እየ ክትብል ክኸይድ እያ ተዛሪባስ ክትከይድ እያ ሓስባቶ፣ ክትመፅእ ሓስባቶ ኢሉስ ይርድኦ እዩ። ዝዓበየ ፅባቐ እሱ እዩ። እቲ ህዝብናስ ነቲ ኣርት ዝርዳእ ሕብረተሰብ ስለ ዘለና እቲ ፅባቐ ናይቲ ክስታይና። ብድሆታት ኣሎ። እቲ ሓፈሻዊ ንኩሉ ሰብ ዘጋጥሞ ፀገማት ኣሎ። ናይ ግዜ ባዕሉ እቲ ፋይናንሻል ፀገማት እውን ኣሎ። እቲ ስራሕ ዘጋጥም እዩ። ብዓብዩ ግን ልዕሊ እቲ ገንዘብ ገለ እቲ ናይ ስራሕ መንፈስ እዩ ስራሕ ዝስርሖ። ፅቡቅ ተሰሪሕካ እቲ ኣብቲ ተዓዛቢ ትረኽቦ ፊድባክ እዩ ዓብዩ። ከም ስራሕ ኣብ ተዓዘብቲ እውን ደሓን ዝኾነ እቲ ተዓዛቢ ሰብ ኣይፀልኣን፣ ፅቡቅ ዝኾነ ፊድባክ ኣለዎ። ብሓፈሻ ግን እቶም ኣብኡ ክዕረዩ ኣለዎም ዝበልናዮም እዛ ዝበላ ዳኒ እዛ ናይ ግዜ፣ ግዜ እቲ ኪ ነገር እዩ፣ መፍትሒ ናይ ዝኾነ ነገር ግዜ እዩ። ሰብ ካብ ገንዘብ ክሰርቀካ ግዜ ክሰርቀካ እዩ ዝኸፍእ። ገንዘብ ይመልሰልካ ይተሰሪቕካ ተሒዝካያስ ዋላ ከሲስካ የምፀልካ እዩ። ገንዘብ ግዜ ተሰሪቕካ ግን ኣይትኸሶን እዩ ማለት እዩ ሰብ። ትማል ሰሪቕንስ እታ ትማል መሰለ ኢልካ ትማል ትበሃል ሎም መዓልቲ ሰሪቕካ። ካሜራማን ከዓ በዚ ሰናይ ኣስረስ ካሜራማን ናይ ፀወታ ህይወት እዩ። እሱ ከም ካሜራማን ከዓ ኣብታ ስራሕ ዘለዎ ተራ ካሜራ ድሕሪ ዳይሬክተር ዝሰርሕ ዓቢ ስራሕ እዩ። ከም ካሜራማን ዘለዎ ዝነበሮ ፅቡቃት ነገራትን እቶም ክዕረዩ ዘለዎም ከዓ ኣብኡ ድዩ ኣብቲ ተዋሳእቲ ዝኾነ ብድሆታት እንተሃልዮም ዝኾነ ሓሳብ ከዓ ዘርኢ ተሰናይ። እና ድመጽ። ናባኻ ከዓ። መጀመርታ እንኳዕ ብሰላም ወዲና ስራሕና ከምዚ ኢልና ተኣኻኸብና። ሰላም ሪም ዘለኹም። ቀዳማይ ኣድናቖተይ ክጅምር ዝደሊ ብዳኒ። ዳኒ ኣብ ዝኾነ ሰዓት ሓንቲ ደቂቕ ደንጉ ይፈልጥን። ኣብ ዝኾነ ቦታ ኩላትና እናደንጎና ካባይ ጀሚርካ ማለት እዩ። በዚ ኣጋጣሚ ዳኒ ከመስግኖ ይደሊ። ማለት ዋላ ንሱ ከገንሓካ ከሎስ ክሊርሊ ኢኻ ትቕበሎ። ምክንያቱ እሱ ኣርኣያ ኮይኑ ንባዕሉስ ትወሓጦ ምሻል ስለ ዘረባ ኣይኮነን። ኣይትደንጉ ክብለካ ከሎስ ትኽክል። ዋላ ሓንቲ ደቂቕ ሲ ደንጉ ኣይፈልጥን። ኩሉ ሰዓት ጥቕም ቦታ ኣለዎ ነገራት፣ ከምኡ ድማ ብኢደ ፕሮዳክሽን ማናጀርና እቲ ክፍቀደሉ ቦታታት ኦልሬዲ ኣፍቂዱ ማለት ከምዚ ብወገን ዳይሬክተርን ብወገን እንታይ ዝበሃል ምድንጓይ ኣይነበረና። ፅቡቅ ነገሩ ኣብ ከለኹ ከዓ ኣብታ ከድንቆ ደለኹ ከዓ ወሳኒ ዳይሬክተር ከዓ ወሳኒ ክኸውን ኣለዎ። በቲ ደሪዮ ዝነበረ ውሳነ ከዓ ንዕጉብ እየ። ምክንያቱ እዚ ሽግር ከጋጥመካ ይኽእል እዩ፣ ግን ነቲ ሽግር ከመይ ኢልካ ትሓልፎ? ናተይ ጌጋ እንተኮይኑ ባዕሉ ይሽፍኖ ነይሩ ብውሳነ። ተረዲካኒ? ኣብ ተዋሳእቲ ከዓ ከምኡ ከምዚ ቀዳምነት ነቲ ስራሕ ይደት ነይሩ፣ ገጽ ኣይኮነን ትርኢ ነይሩ። እንዳሕጎሰካ ናይ ዳኒ ኣነ ይኹን ተኽሊት ይኹን ብዘየገድስ ዕብየትና ደረጃና ናይቶም ተዋሳእቲ ነቲ ስራሕ ቀዳምነት ደት ነይሩ። በዚ ከመስግኖ ይደሊ፣ ክቕጽሎ ከዓ ብነብሰይ ብዙሕ ነገር ተማሂረ ኣነ ባዕለይ ማለት እዩ። እቲ ክገብሮ ዝግባእ ምሻሉ ኣብ መጽእ ዘሎ ሲዝን ቱ ከዓ ብዓብዩ ነታ ስራሕ ክንክሕሳ ምሻሉ ብዙሕ ነገር እያ ምሂራትና። ናይ ስራሕ ተመክሮ ምስ ሰባት፣ ምስ ኣብዚ ዘለና ሰባት ኣላልያትና፣ ብዓብዩ ከዓ ፍቕሪ ናይቲ ሞያ ማለት እዩ። እቲ ዝነበረና ደረጃ ክንጅምር ከለና ክንውድእ ከለናን ብዓይኒ ስእልን ብዓይኒ ኤዲቲንግ ማለት እዩ እንዳፀበቐት ትኸይድ ነይራ ንዓይ ክሪኦ ከለኹ ማለት እዩ። ካብ ስእልን ካብ ኤዲቲንግ ካብቲ ክንጅምሮ ከለና እንዳወደአት ክትከይድ ከላ ሲ ብጣዕሚ ትብልጭ። ሕጂ ይረኣየካ ካብ ሕጂ ንኔው ኣብ ሲዝን ቱ ከዓስ ከመይ ዓይነት ለውጢ ክንገብር ኢና ሲ ይረኣየካ ማለት እዩ። ንፍዕ። ኣነ ክስዕስዕ ደለኹ ተቆኒነ ተሓኒነ ሸነን ክብል። ተሓኒነ እስከ በሊ። ተሓኒነ፣ ኒነ። ተሓኒነ። ተሓኒነ። እዎ፣ ተሓኚኛ ይባል። ኒነ፣ ኒነ። መጀመርያ እንታይ በል መሲልካ፣ ሓደ መደብ ሓሲብካ ስጋብ ሓደ መፈጸምታ ተብጽሖ ዝዓበየ ናይ ኣምላኽ ጽቡቕ ነገር እሱ እንድዩ። እዚኣ ጸወታ ህይወት ከኣ ሓደ ወቕቲ ዓጽያ ኣላ ማለት እዩ። ክትዓጹ ከላ ግን ብዙሕ ሓርጎጽጎጽ ዘግር ጽቡቕ ነገር፣ ኣዝዩ ጥዑም ነገር ከኣ ኣለዋ ማለት እዩ። ሕጂ ናይ ሰሪሕናዮ ዘለና ዝዓበየ ርእይቶ ኣብቲ ህዝቢ ምርኮስ ኢና። እንታይ ኢና ንሕና፣ ከመይ ሰሪሕና ስጋብ መወዳእታ ኣብጺሕናዮ፣ ዋላ እቲ ሓርጎጽጎጽ ናባና ይኹን እቲ ህዝቢ ግን ዝተወደአ ነገር ይርኢ ስለ ዘሎ፣ ኣብ ዝተወደአ ኮመንት ክበና ክንጽበ ኢና ማለት እዩ። ግን ኣብ ዝነበረ ግዜ እታ ዝዓበየት ነገር ከምታ ዳንኤል ተዛረባ ማለት እዩ። ሰብ እቲ ዘለዎ ኣበር ምንጋር ንኽሕይል ዝሕግዞ ጽቡቕ ኣብ ቦትኡ እዩ ቀጻሊ። እቲ ዝዓበየ ነገር ከኣ ናይ ተዋሳእቲ ስራሕ እዩ። ዳይሬክተር፣ ደራሲ፣ ካሜራ ተዋሳእቲ እዮም ዝስእሉ። ተኽለ ይስኣል እንድሕር ደኣ ኢሉሲ ዳይሬክተር በይኑ ሓንቲ ይሰርሕ። ናይ ተዋሳእቲ እውን ኣብ ቦትኡ ጽባቐ ኣለዎ። ከም ምንካስ ናይታ ካራክተር ናይታ ዛንታ በዓል ዳንኤል ከም በርሀ፣ ተኽለ፣ ዮርካቤል ኩሉ ናቱ ጽባቐ ነይርዎ። ናብ ተዋሳእትና ሕጂ ክንሰግር፣ ተኽለ መሓሪ፣ በራኺ። ቅድሚ ምጅማርካ ብገለ ካብቲ በራኺ ትፈትዋ ካብታ ናይ በራኺ ዲያሎግ ሓንቲ ኣስሚዕካ ጀምረልና። ሓታ ሓድኒካ ትፈልጥያ ኢኺ። ነብሪ ኣብዚ ሰብ ጸኒሕዋ ካልእ ነገር እዩ። እሞ ሕጂ እንታይ? በራኺ ሓወይ፣ ሓትነኻ ጥራይ ተላ ኣይኮነን እኮ ዝገድፈኒ። ወላ ዝኾነ ሰብ ምሳይ ተደቂሱ እቲ ምብህራር ገድፈኒ። ኦ፣ ሰብ ደኣ እሞ ሕጂ ካበይ ክነምጽእ? እንድሕር ሰብ ኣእቲናላ ጸኒሕና ከኣ ሓትነይ ከኣ ትፈልጥያ ኢኺ፣ ክጽለል እያ። ባህርያ ባዕለይ እየ ዝፈልጦ። ሕራይ በቃ ሰሚዐካ። Thank you። መጀመርያ እግዚኣብሔር ኣምላኽ ከምዚ ገይሩ ኣብ መፈጸምታ ኣብጺሑ ንጸወታ ህይወት ቀዳማይ ምዕራፍ ማለት እየ። ከምዚ ገይሩ ኣኻኸበና እሞ ኸኣ ነዚ ነገራት እዚ ወዲብኩም። ኣነ ብሓቂ እቲ ምሕደራ ካብቲ ጽፉፍነቱ ትሒዝካ ስጋዕ እዛ ሎማዓንቲ ከም ናይ ጸወታ ህይወት የለን። ኣጓኒፍኒ ትገልጽኒ ስራሕ ካብታ ጀመርኩላ እዛረብ ዘለኹ ብዙሕ ስራሕ ብሕጂ ክሰርሕ ትምኒተይ እንድዩ። ግን ብዘይ ቃል ዓለም ከም ምሕደራ ካብቲ መጀመርያ ስታርት ታይም ጀሚርና ስጋዕ ኣብዚ ሎሚ በጺሕና ዘለና ኣብ ጸወታ ህይወት ዘሎ ምሕደራ ብፕሮዳክሽን ማናጀር ይኹን ብመወላ ይኹን ብዳይሬክተር ይኹን ብካሜራ ይኹን ንጸወታ ህይወት ስጋብ ሕጂ ዘርክብ ኣይረኣኹን። ኣፈይ መሊአ እየ ዝዛረብ ዘለኹ። ክወፅእ ከለኹ ከምዚ ብዘይ ቃል ዓለም። ሕጂ ክብሪ ይሃብኩም ንዓኹም እቶም ኩሉ ነዚ ንዓና ኣመሓዲርኩም ኣብዚ ደረጃ ዘብጻሕኩምና። ቴንክ ዩ። ልዕሊ ኩሉ ከኣ እዚ ምንቕቓፍ እዚ ንባዕሉ ሓደ ዓቢ ነገር እዩ። ናብ ጸወታ ህይወት ጥራይ ዘይኮነ መዝለሊ እዩ፣ ንኻልኦት ስራሕ ከኣ ምምሃር እዩ ኮይኑ ይስምዓኒ እሞ እዚ ክቕጽል ኣለዎ። ወላ ጽባሕ ንግሆ ካልኣይ ሲዝን ክንቕጽል ኣለና። ኣብ መወዳእታ ከምዚ እውን ሃናጺ እንታይ ከ ኣዕሪና እውን ክንብል ኣለና ማለት እዩ። ሕጂ ኣብ ስራሕ ክዛረብ ተኾይነ ጸወታ ህይወት ብዛንታኣ ይኹን ብኩሉ ነገር ኣነ ብሓቂ ከም ንበራኺ ኣዝየ ይፈትዎ። ማለት ገርሂ ብጣዕሚ ደስ ዝብለካ። ኣነ ንውሽጠይ ኣብኡ ክኣቱ ከለኹ እቲ በራኺ እየ በቃ በራኺ። ምክንያቱ ብጣዕሚ ደስ ዝብለኒ እቲ በራኺ ገለ ስለ ዝኾነ ማለት እዩ። ሕጂ እቲ ሒዘዮ ዝነበርኩ ካራክተር ኣንጸባሪቐ ድየ ኣየንጸባረቕኩዎን እቲ ብደገ ተዓዛብን እቶም ዳርኛ ዝነበሩን እሶም እዮም ፍርዲ፣ ስለዚ ንዖም እዩ ዝምልከት ማለት እዩ። ከም ተኽለ በራኺ ክመስል ይጽዕር ነይረ ይብል። ርእይቶ ክወሃበኒ ግን ደስ ይብለኒ። ምኽንያቱ ቁሩብ ኣብ ከምዚ ትጎድለና ነይርካ ተኢልኩምኒ ከኣ በራኺ ክቕጽል እንድሕር ኮይነ ከኣ ከዕርዮ ምእንቲ ማለት እየ። ብሓፈሻ ጸወታ ህይወት ብሓቂ ደስ ትብል ስራሕ እያ። ይእክብ እየ ኣነ ሓቂ ዘረባ እዚ እንታይ ከመይ ኣላ ገለ ይብል ይዝርግሓ እየ ሞባይል ሒዘ እየ ዝኸይድ። ወላ እዚ መገሻ በዚሐ ቁሩብ እግረ መንገደይ ኣሸግሮም ነይረ እየ ክነቅፍ ነብሰይ። እንጀራ ክንኣሪ ክንብል ናብትን ናብትን ክንብል ቁሩብ ነግድዖም ነይርና ኢና። ይቕሬታ በዛ ሰዓት እዚኣ ማለት እዩ። ኩሉ ዝገብሮ ዝነበርኩ ጌጋታት ክእርም ስለ ዘለኒ ማለት እዩ። ኣይ ቲንክ ሶ ብዛ ካልኣይ ሲዝን ግን ጽቡቕ ሓሳብ ኣምጺእኩም ኣለኹም። ኩልና ጥርኑፍ ኢና ስለ ንገብሮ ዝኾነ ሓሳብ ኣይክህልወና ንኸውን። ጌጋይ ግን ክእረም ኣለኒ ማለት እዩ። ሕጂ ይዘውሮ እየ፣ ይሰምዖ ከመይ ያለ ጸወታ ህይወት ብሎ ብጣዕሚ ብፍላይ ሕጂ ኣብ ሰዓት እዚ ሓደ ቁሩብ ናይ ትራንስፈር ወይ ከዓ ናይ እዚ ናይ ምዝርጋሕ ጸገማት ነይርዋ እንድዩ። ግን እቲ ብዝከኣል መጠን ዝረኸባ ሰብ ክበካ ከሎ እቲ ርእይቶ ብጣዕሚ ደስ ይብለካ። እንታይ ኢሉኒ ሓደ ሰብኣይ ሲ፣ ናትኩም ሓንቲ ካብቲ ኩሉ ጽቡቕ ነገራ ኢሉኒ፣ ምስ ቆልዓ ዋላ ከይተሰከፍካ ኢኻ ትርእያ ኢሉኒ። ካልኦት ሲ ምሻሎ እዚ ሓጺር ክዳን፣ ገለ መለ ክህልዎ ይኽእል እዩ። እዛ ናትና ግን ዋላ ምስ ቆልዓ ከይተሰከፍካ ኢኻ ትርእያ ኢሉኒ። ምስ ደቀይ ኣነስ እንዳተሓጎስኩ እየ ዝርእያ ኢሉኒ። ሓደ ካብቲ ርእይቶታት ዝመጽእ ነበረ ማለት እዩ። ካልእ ፍቕሪ ምሂራትኒ እዛ ስራሕ እዚኣ። ከም ዝበሎ ኣነ ብጣዕሚ እየ ዝነፍዖ። እዛ ኣዕሪፍናላ ነበርና ሲ ከጨውጨው ኢላትኒ ብዘይቀልዓለም። እስከ ድገማ። ሕራይ፣ ሕራይ። ከመይ ኢሉ ክኽእሎ? በቃ፣ በዝን ወዲ ከምዝን ሓደን ክልተ ምስ ተባሃሃልና፣ ራሄል ብሰንክኻ እያ ካብ ገዛ ወፂኣ እምበር፣ ገለ እንተ ነገር ተዘይትገብራ ከምኡ ኣይምገበረትን ኢለ። ሶሪ። ገለ እንተ ነገር። ርግጽ ኣብል። ደሓን፣ እወ፣ ክረግጽ እየ፣ ክረግጽ እየ፣ ክርገጽ እዩ፣ ክርገጽ እዩ። ኣጆኻ፣ ዳይሞ፣ ዳይሞ። ከመይ ኢሉ ክኽእሎ? በዝን ወዲ ከምዝን ሓደ ዳይሞ። በዚ ሓደ ክልተ ተባሂልና፣ ኣነ ኸኣ ብሰንክኻ እምበር ገለ እንተ ዘይትብላ ነርካ ኢለዮ። ብሰንክኻ እምበር ገለ፣ ኣረ። ከመይ ኢሉ ክኽእሎ? በዝን ወዲ ከምዝን ሓደን ክልተ ምስ ተባሃልና፣ ብሰንክኻ እምበር ገለ ነገር ተዘይትብላ ኣይምወፀትን ምስ በልክዎ፣ ካብዛ ሰዓት እዚኣ ገዛና ዝበሃል ገጽካ ከም ጽናሕ። ብርሃነ ብዘይቀልዓለም ካብቲ ካልእ ጽቡቕ ነገር ናታ ከዓኒ ናይ ሰልዲ ሰሪሕና ንወሃበሉ ነበርና። ተኽለ መሓሪ ወዲኡ ኣሎ ተተባሂሉ ኣብ ግዜኡ ሰዓትን ኣነ እንድዒ እብለኩም ኣለኹ። ካብቲ ፍሉይነታ እንዳጸበቐ ዝኸይድ ነበረ ነገራት እዚ፣ በቃ ኣነ እንድሕር ጸወታ ህይወት ሒዘ ኣለኹ፣ ድሕር ከዓ ውዳእ ኣለኹ፣ ተኣማሚነ መደባት ዝሰርዕ። ምክንያቱ ኣብ ግዜአን ክመጻኒ ምዃነን ስለ ዝፈልጥ። ስጋብ ሕጂ ዓመት ትገበሮ ኣሎ ዘይሰራሕናዮ ብዘይቀልዓለም ሕሜት ኣይኮነን። ዓመት ትገበሮ ኣሎ ስጋብ ሕጂ ተቐበልናዮ ናይ ካልኦት ናይ ከምዚ ክፋላት ሰሪሕና። ስራሕ ዘይተቐበልናዮ ኣሎ። እዚኣ ግን ሰሪሕኻ እሞ ወላ፣ ሰሪሕኻ ትወሃብ፣ ሰሪሕኻ ትወሃብ። መደባትካስ ብግቡእ ትሰርሕ ኣሎ። እዚ ካብቲ ናታ ፍሉይነት እዩ። ብርሃነ ሓወይ፣ እዚ ዘውጻእካዮ ዘውጻኢታት፣ ኪንግስ ጸወታ ህይወት፣ ዕጽፊ ገይራ ክትመጸልካ ትምኒተይ ማለት እዩ። ስለዚ ሰናይ ናይ ስራሕ ግዜ ይግበረልና። መደባት ኣይብዝሓልኩም፣ ብዘይቀልዓለም ብጸወታ ህይወት ዕጉብ እየ ኣነ። ፍቕርን ስኒትን ይሃበና። ዝኾነ ሰብ ሰሪሑ ሲ ብዋጋ ትሃጹ ወላ ኣይኹን ተን ዝሰማማዕ ነገር ክትቦ ዝኽእልካ ዓመጽ እዩ። ሓንቲ ዘረባ ናይ ብጣዕሚ እያ። ማለት ከም ካስቲ ኣይጸላእኳን። ማለት ምስቲ ናተይ ሓቀኛ ህይወት ማራ እዩ ርሕቀት ዘለዎም። እሳ ትሕትና ማለት ክብለካስ ውዒት ኣይኮነትን ገለ ብዙሕ ኣይትስሓቕን እያ ገለ። ኣነ ኸኣ ደሓን ማራ ኣይኮንኩን ግን ከምዚ ድኽፍእ ጓልሲ ይስሓቕ ገለ ድየ ይጻወት ገለ እየ። ጸወታ ህይወት ቀዳማይ ነገር ከም ናብታ ስራሕ ክመጽእ ከለኹ፣ መጀመርታ ማራ እየ ከምዚ ምሽ ትስምብድ ኢኻ። ንእሽተይ ማለት ሓዳሽ እንዴ ኣብዚ ስራሕ ማለት እየ። ዳሕራይ መጀመርታ መዓልቲ ብኢደ ደው ኢሉ ቴሌፎን ከምዚኣ ከምዚኣ ስራሕ ገለ ምስ በለኒ ብዕላል ዝሰምዖ ነይረ እየ። ከምዚ ብኢደ ክበሃል ገለ ገለ ዝሰምዖ ነይረ። ሕጂ ከምዚ ሰንቢደ ማለት ዓበይቲ እዮም ገለ ኣነ ወላ ሓንቲ ንዖም ሲ ማለት ንእሽተይ እየ ሕጂ ጀማሪት ማለት እዩ። በዓል ዳኒ ገለ ገለ ምስ በሉስ ጓ ከማን ሓደ ክልተ ዝበልኮ ነይረ ምሳይ ተዋስኡ። ከመይ ገይረ እዮም እዚኦም ክሰርሕ ገለ ገለ ኢለ። ከምዚ ይኸብደካ እዩ ቀዳማይ ነገር። እሶም ዓበይቲ እዮም ገለ ከምዚ። ግን ኣብቲ ስራሕ ምስ ኣተኹ ምስ ረኣኹም ገለ ገለ ከምዚስ ይመርሑኻ በቃ። ከምዚ ኣነ ሓቂ ዘረባ ካብ ኩለን ፊልምታት ማለት ክብለካስ ካብተን ኣብዚ ሕጂ እዋን ዝሰርሕ ኮንስ ንዓይ ኣይኮንኩን። ከማን ከምዚ ዕረፍቲ ገለ ክኾና ከሎስ መዓስ ዲና ንጅምር ገለ ምስ ተኽለ ገለ ኣለኹ፣ መዓስ ዲና ንጅምር ገለ ኣሎ። ማስ ፍቕሪ ኣለና ገለ። በራኺ፣ ከም በራኺ ኣብዚ በራኺ ከምኡ ዓይነት ሰብ ኮይኑ ምሳኻ ከም ሰብኣይ ክነብር ትበግዮ ዶ? እዋይ፣ ኣብ ናይ ብሓቂ ከምኡ ኣወዳት የለውን እንድዮም። ኣብ ናይ ብሓቂ ህይወተይ ከዓ ኣይደልን እየ ከምኡ ዓይነት ሰብ። ማራ ኣይደልን ከምኡ ዓይነት ሰብ። ከም ካስት ከማን ወላ ክሰርሕ ወላ ምስኡስ የጨንቐኒ ነይሩ። እንታይ እዩ እዚስ? ወላ ሓንቲ ድዩ የርዳእኒ እሞ ሓደ መዓልቲ። ኣብዚኣ ተረሳዕኹ ከዓኒ ተስሕቐኒ ካስት ከዓ ምስ ዘማማ ብሓንሳብ ዝሰርሖ ክስዕበኪ ንዒ ድኽነት ደረጃ ናብራ እምበር ደረጃ ኣበይ ኣሎ? እንታይ ኮይኑ? ናይ ግድን ምሳይ ክትነብሪ ናተይ ኢኺ። በጃኻ እስኪ ግደፈኒ። ኣንታ ግደፈኒ። ኖ፣ የፍቅረኪ እንድየ ከመይ ኢለ ክገድፈኪ? ዋ። ዕትብ ኣብሎ፣ ዕትብ ኣብሎ። እ? ዕትቦ። ኣጆ። ኣውፅያትኒ እንድያ። እወ፣ መጀመርያ ነዛ ዕለት እዚኣ ኣምላኽ ነዛ ዕለት እዚኣ ኣኻኺቡ ከምዚ ሓፈሻዊ ርእይቶ ነናትና ተወሃሂድና ስዒርና ንኽንብል ህይወት ዝፈጠረ ኣምላኽ ክብሪ ይኹን። ካልኣይ እንታይ ክብል ነይረ? ካብዛ ጸወታ ህይወት ዝጀመርኩላ ፓርት ኣትሒዝካ ስጋብ እታ ናይ መወዳእታ ዝነበርኩዋ፣ ጽቡቕ ስራሕ ኢለ እኣምን። ልዕሊ ዝኾነ ይኹን ከኣ እቲ ደስ ዝብለኒ ነገር እቲ ኣብ ስራሕ ቅንዕና ሓቂ ከኣ እዩ። It means እቲ ዝበለጸ ነገር ምስ ሰብ ዘናግሮ ይተርካ ሓቂ እዩ። ሓቂ እንድሕር የለ ስራሕ ብልሹው እዩ። ኩሉ ነገር ከኣ ጉዕዞ ይኮን ዝስምዓና እዩ። ካልኣይቲ እዛ ስሞን ኮይነ ዝተዋሃብኩዋ ካራክተር ኣብ እቲ ዝበዝሕ ኮመንት ገለ ሰባት ዝሃቡኒ እንታይ ነይሩ፣ ኣብ ጌጋ እንድሕር የለ መእረምታ የለን ዝብል እምነት ኣለኒ። ጌጋ ስለ ዘሎ ኢና ከዓ ሕጂ ነታ ትመፅእ ሲዝን ወይ ከዓ ነታ ትመፅእ ወቅቲ ምስራሕ ተረና ዘለና ስሊ ካብ ሕጂ ኣሪና ኢና ክነፀብቕ ንኽእል። ኣብ ኣለባበሳ ቁሩብ ጌጋ ነይሩ ገለ ዝብል ርድኢት ነይሩኒ። ንዓይ ዘይኮነ ሰብ ዝሃበኒ ኮመንት እዩ። ምክንያቱ ኣነ ናይ ደገ እንተ ደኣ ኮይነ ሲ ቁሩብ ጉድለት፣ እዚ ኸኣ ግድን እዩ። ሕጂ ተጋገሙ ኣብቲ ዝመጽእ ስራሕ ዝያዳ ምስ ተጸበካዮ፣ ነቲ ተዓዛቢ ይኹን ንኹሉ ስራሕካ ጽፉፍ ክኸውን እዩ። ካልኣይ ከም ስሞን ዝተዋሃብኮ ካራክተር እንተ ደኣ ኮይኑ፣ ቁሩብ ተሓዊሳትኒ ኮይኑ ተሰሚዕኒ። ምክንያቱ ናይቲ ደራሲ ስራሕ ኣብኡ ኣሎ እንድዩ፣ ናቱ ስራሕ ኣለዎ ወይ ናይቲ ጸሓፊ ክንብል ነበር። ስሞን ካልእ ነይሩ ሲ ድበሉኒ ከኣ፣ ስሞን ካልእ ነይርካ ኣብቲ ገዛ ጅግና ነይርካ ሳብ ደገ ግድን እዩ ሰብ ጅግና ይህረም እዩ፣ ሕማቕ ሰብ ይህረም እዩ። ኣነ ከም ርድኢት ማለት እዩ። ዋላ እቲ ኣነ ዝበለ ሰብኣይ እየ ድብል ከማንሲ መዓልቲ ይሃብካ ጥራይ እዩ። ከምቲ ሕጂ ዝነበርኩ ኣነ ንበራኺ ስዲ ኢኻ ወይ ኣድጊ ኢኻ ኢለ ጸሪፈ ይኸይድ ከሎ ብድሕረይ መጺኡ ድፍን ዘበለኒ ግድን እየ። እንታይ ስለ ዝኾንኩ እዮም ኣነ ደይህረም ኢለስ ገለ ክትዓት ኣልዒልና ነርና። ንሶም እውን ዝሃቡኒ ርእይቶታት ነይሩ። ጽቡቕ መራሒ እዮም ድሕሪ ሕጂ። ካብዚኣትና ንምሃር ዓቢ ጸገም ሰብ የለ። ሰብሲ ኣብ ደቂቑ እውን ሓይሊ ከም ዘሎ፣ ተስፋ ከም ዘሎ፣ ምኽኣል ከም ዘሎ፣ ምግባር ከም ዘሎ፣ ነገራት ናይ ምብዳህ ዓቕሚ ከም ዘሎ ሲ ንምፍላጥ እታ መሰጅ። ኣቹ ኣሮን ኣብ ጸወታ ህይወት እስከ እታ ሰሓቕ ምስ ተባህለት ሰሓቕ። ዝባዕሉ ከመይ ርኢካዮ? ዝባዕሉ ደላ ፈትየ፣ ብፍላይ ምስ ኣምልሲ። ብሓፈሻ ኣብ ጸወታ ህይወት ዘለካ ርእይቶ፣ ኣብ ዝባዕሉ ክሰብ ዝነበሮ ወይ ክጎድል ዘለዎ ኣብ ዝባዕሉ? ንዓይ ሰብ ዝጎድል ዝምላእ ዘሎ ኮይኑ ይስምዓኒ። ግን ብሓፈሽኡ ቴንኪዩ ዳኒ፣ ብርሃነ፣ ቢለ፣ ኣቢቲ፣ ሰና፣ ኣመስግኖ። ወዳይ መጽሒ ማለት እዩ። ኣብ ኩሎም ሶም ከኣ ኢሎሞ እንድዮም። እዚ ናይ በራኺ። ካህበርኩም የለሞ? ተንቦሊኖ። ዘረባ ከይከና። ኣገባብ ግበር። ምሳኻ ዘየለ ሰብኣይ ተላሊ ሓረ? ምሳይ ዘየለ ሰብኣይ ጽነይ። እሞ ንሓንቲ በረኪና ሰትያ። እሞ ንሓንቲ በረኪና ሰትያ ጓል ሰብ ኣድሒኑ። ነብሳ ከተሕልፍ ዝሓሰበት ጓል። እዎ። እሞ ንሓንቲ በረኪና ሰትያ ነብሳ ከተሕልፍ ዝሓሰበት ጓል። በረ ኣድሒኑ ተባልኩ። ክትሕጎስ ክትሕጎስ ምንኣድ፣ ክትኩሪ ክትኩሪ ምዝንጣል እኮ ጸላእካ። ኣይ፣ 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 ኣይ። እዛ ክትሕጎስ ክትሕጎስ ምንኣድ፣ ኣልጊብለይ። እዋ፣ ኣምሽ፣ ኣብቲ ኸንሸሎ ዝነበርናዮ ሲ፣ ካብታ ጎረቤት ቃል ኪዳን ኣምጺኦም ንሞለሻ ምስ ሃብዎ፣ እዚኣ ሲ ኣምሽ እያ፣ ተመላሲት እያ ማለት እዩ ኢሎም። ቃል ኪዳን። ሕጂ ዋላ ንዓይ ከማን ከምኡ እያ ተረዲኣትኒ። ተመላሲት እያ ገለ ገለ ኢለ ሓሲበያ። እሱ ግን ኣምሊሽ፣ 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 ኣምሊሽ። ሽዑስ ኣብ ፍርቂ ከማን ንዓይ ተረዲእኒ። ኣቲ ኣምሊሽ እታ ኮንኪ እቲ ኣይትሕረቂ እሞ፣ ደሓን ነዛ ኣውደ ዓመት እዚኣ ትኸውን ካብ እንዳ ሸይጣን ኣብ ዘይእቶ ኣትየ ከመይ የሕልፋ ደሓን ንዓይ ይምልከት። እንታይ ክትሰርቕ ዲኻ? ናይ ጽናሕ እያ ኣምሊሽ። እወ፣ ኣምሊሽ ከኣ ትመልስ ማለት እዩ። በቲ ሓደ ወገን ከኣ ናይ ስርቂ ስለ ዝኾነት እታ ፊልም ሲ። ስለዚ ትመልሲ ሕጂ ኣምሊሽ ዲኪ? ዋይ፣ ሕጂ ግን እመልስ። ይርዳእኒ እዩ። ኣቲ ሄዋነይ፣ ይርዳእኒ እዩ ሄዋነይ። እዋ፣ ጽናሕ። ሄዋነይ፣ ሰሓቅኪ፣ ወዝኪ ተደዊኑ። በጃኺ፣ ኩሉ ሰብ ዓቕሚ እናሃለዎ። ኣታ ዳኒ እዚኣ እንታይ መዓት ወሪድኒ ወደይ ኣነስ። ሕጂ ኸ? ብሰንኪ ዘፍቅሮ እሞ ሕጂ ኸ? ብሰንኪ ዘፍቅሮ በርሀ ዘይምርካበይ ናብ ካልእ ጸሎ ህይወት ክረክብ። ንያት! ሳውንድ ማን ብሓቂ ዋላ ኣነ ክሓስቦ ከለኹ ሕጂ ኣብ መሮና ስራሕ ሓሳብ ዘለና ዝያዳ ንተሓዋወሰሉ ነገር ይሃበና ምስ ኣቢ። ኣቢ፣ ኣብ ስራሕኻ ዝነበሩ ዕንቅፋት፣ ምስ ካሜራ ዝነበረኩም ውህደት፣ ብሓፈሻ ኣብቲ ስራሕ ኩሉ ምስ ዳርጋ ስምዓ ኢኻ ትርኢ፣ ጌጋታት ማዕረ ረኣየካ፣ ጽባቐ ማዕረ ረኣየካ፣ ጀነራል ኣብ ጸወታ ህይወት ዘለካ ሓፈሻዊ ርእይቶ ኩሉ ሓሳብ። ብመጀመርታ ቀዳማይ ምዕራፍ ተወዲኣ ከም ዝምከርና እንኳዕ ኣብፀሐና እብል። ካልኣይ ከኣ ንዳንኤልን ቢለን ከየመስገንኩዎም ኣይሓልፍን እየ። ኣብ ስራሕ እዛ መጀመርታ እዩ። ከምቲ መጀመርታ እዩ ምዃኑ ከኣ እቶም ኣብታ ስራሕ ዘለዉ ፕሮዲዩስ ኣይጸላእኩዎምን። ብጣዕሚ ፍቕሪ ዘለዎም ሰባት እዮም። ኣብ ካልኣይ ምዕራፍ የራኽበና እዩ ዝበሃል። እወ ንፋዕ። እወ ንፋዕ። መፍቶ ከይትገብረና። ፕሮዳክሽን ማናጀር፣ ተዋሳእቲ፣ ተሰሪሑ ተወዲኡ እዚ፣ እቲ ንኩሉ ነገር ዝኣኪቡ ሓደ ኣውትፑት ዝፈጥር ከኣ ኤዲተር እዩ። ፊልሞን ከም ኤዲተር ሕጂ ዳይሬክተር እቲ ዝመስሎ ሓሳብ እዩ ዘምጽእ፣ ካሜራ እቲ ዝመስሎ እዩ ዝስእል። ተሳኢሉ ክመጸካ ከሎ ዝነበረካ ብድሆታት እንታይ ነይሩ? ስራሕ ብሓፈሻ ጸወታ ህይወት ከም ስራሕ ንዓኻ እንታይ መኣረምታ ክህልዎ ነይርዎ ትብሎ ወይ እቲ ዝነበረ ጽባቐ ክቕጽል ዘለዎ ሓፈሻዊ ትንታነ ብዛዕባ ጸወታ ህይወት? ብመጀመርታ ንሰናይ ዝኾነ ብኡ ክንዲ ማለት ናብዚ ስራሕ ዝገልጸና ማለት እንዲ። ብዓብዩ ኸኣ እንታይ ነይሩ? እቲ ናተይ፣ ብናተይ እሞ ክጅምር፣ ቁሩብ ምስ ዳኒ ጥራይ ኣነ ዝራኸብ፣ ሓፈሻዊ ማለት እዩ፣ ኣብቲ ስራሕ ክንዛረብ ኣይንኽእልን ኢና። ጽቡቕ ኣሎ ብሓፈሻ። ተቐይርና ኸኣ። ናይ ክብሪ ጽቡቕ ኣለኻ። ኣይ ንዳንኤል ጽቡቕ እየ መፂአ። ሕጂ ግን ዋ፣ ከምዚ ተጸበኹ። ናይ ጸወታ ህይወት መደመርታ ናይ ቀዳማይ ሲዝን ተባሂሉ ተነጊሩ ዘሎ ሽሻዩ፣ ፍቕሩ፣ ሓድነቱ፣ ጽቡቕ ነገሩ፣ ጉድለቱ፣ ኣሪምካ ገለመታት ኩሉ ከምዚ ኣይተጸበኹን። ናይ ብሓቂ ጽቡቕ ነገር እዩ። ክቕጽል ዘለዎ ነገር እዩ። ኣብ ጸወታ ህይወት ጥራሕ ዘይኮነ፣ ኣብ ኩሉ ስርሓትካ ክቕጽል ዘለዎ ጽቡቕ ጉዳይ ስለ ዝኾነ ብጣዕሚ የመስግን። የቐንየለይ፣ ክብረት ይሃብኩም። ኣብ ዝመጽእ ስራሕኩም ዓወትኩም ኣሳልጠልና። ኣብዚ ቀዳማይ ሲዝን መዛዘሚ ናይ ጸወታ ህይወት፣ ሰለስተ ሰባት ወኪልና መጺና ኣለና ብንኣድ ነገር እዩ። እንዳ ኣቦይ ኣደንግል ማለት እዩ። እንዳ ኣቦይ ዕሸል። ዕሸል፣ ኣያና ዕቑባይ፣ ዕሸል ዝብል ሽም ሒዙ ዝዋሳእ ዘሎ ኣብ ኣደንገለ፣ ኣነ ኸኣ ከም በርሀ፣ ሬድዋን ከኣ ከም ኣብርሃ ኮይኑ ዝዋሳእ ዘሎ፣ ተዋሳእቲ ናይ ኣደንገለ ወኪልና ኣብዚ ናይ ጸወታ ህይወት ተረኺብና ኣለና። ሓደ ስድራ ከኣ ስለ ዝኾና፣ ሓደ ስድራ ኢና መበለይ ከኣ ናይ ጸወታ ህይወትን ናይ ኣደንገለን ደራሲ ሓደ ብርሃኑ ክፍሉ እዩ። ናይ ክልቲኤን ዳይሬክተር ከኣ ዳንኤል ኣብርሃ እዩ ዘሎ እዚ። ናይ ክልቲኤን ካሜራማን ከኣ ሰናይ ኣሰፋ ኣሎ። ናይ ክልቲኤን ማናጀር ከኣ ብኢደ ኣሎ እዚ። ኤዲተር ናይ ጸወታ ህይወት ከኣ ብዓቢ ፊልድ ክዛረብ ጸኒሑ ሕጂ። ሕጂ በዚ ምኽንያት ኢና ሓደ ስድራ ኢና ክብል ዝኸኣልኩ። ናይ ኣደንገለ ወኪልና ኣብዚ ከመይ ዝኣመሰለ ግብጃ ቀዳማይ ሲዝን መዛዘሚ ካብ ሎማዓንቲ ጽቡቕ ሽሻይ ገለ ዓይነት ደስ ዘብል ጉዳይ ርኢናልኩም። መጀመርያ እንኳዕ ኣብዚ ኣብቅዓኩም። Thank you. ብምቕጻል ንሕና እውን ኣብ ናትና መዛዘሚ ንሕና እኮ ትዛዘም ኣይትመስልን እያ። ናብ ኣደንገለ ትዛዘም ኣይትመስልን እያ። ብዝኾነ ንሕና ምስ ግዜ ንሪኦ። ኣብ ጽቡቕ ሓጎስን ዓወትን የራኽበና። እዚ ናይ ሎማዓልቲ ተዋሂቡ ዘሎ ርእይቶ ግን፣ ኩልኹም ተዋሳእቲ ሓዝዎ፣ እቲ ዘሎ ቅድሚ ሕጂ ዝነበረ ጌጋ ንዑ ተኣልዩ፣ ብሓምሻይ ማርሻል እዩ፣ ሻምናይ ናይ ማርሻል ክንቅጽል ምዃና ኣብ ቅድሚ ኣምላኽና እምነት የለና ማለት እዩ። ብሓፈሻ ግን እዞም ተጻወቲ፣ እዞም ናይ ተዋሳእቲ ናይ ተጻወቲ ህይወት፣ ጸወታ ህይወት ብጣዕሚ ልዑል ምስጋና የቐንየልና። የቐንየልና፣ ክብረት ይሃበልና። ኣብ ናትና እውን ከምኡ ከምቲ ዓንተ ዝበልኩ ማለት እዩ። ጸወታ ህይወት ከም ድራማ ክሪኣ ከለኹ ግን ናይ ብሓቂ፣ ደስ ተብል ፊልሚ፣ ደስ ተብል ተኸታታሊት፣ ዳርጋ ኩላ ተኸታተልያ ተበልኩስ ምግናን ኣይኮነን። ብምልኣኩም ኣብ ተዋስኦ ብጣዕሚ ብቑዓት ተዋሳእቲ ካብ ዘለኹም ቀጽሉ እየ ክብል ዝደሊ። ካልእ ብዙሕ ዝዛረብ የብለይን። ከምዚ ናትኩም ግብጃ በጃኻ ኣምላኽ ንክልኤ ደቂ ኣምላኽ የራኽበና። ኣብዚ ይኣክል ምዛዘም። መጀመርታ ልዕሊ ኩሉ እቲ ከምዚ ገይሩ ኣኻኺቡ እቲ ፈጣሪ ኣብ ከምዚ ምብጽሑ ኣዚና ኢና ነመስግን። ቀጺለ ንብርሃነ ክፍሉ፣ ኣብዚ ዘለና ኩላትና ኣሕዋት፣ ኩላትና ኣርቲስት፣ ኣዝየ ከምዚ ዓይነት ፍቕሪ፣ ስኒት፣ ሕውነት ምህላውና ኣዝየ ዘመስግን። ኩላትና ጥዕና፣ ኩሉ ብሓፈሻ ጸጽቡቕ ክንምነየልኩም ከም ሪድዋን። ኣብ ጸወታ ህይወት ዝረኣኽዋ ብጣዕሚ እያ ደስ ትብለኒ። ዳንኤል ንተኽለ መሓሪ ኩዕሶ ክጻወቱ ከለዉ፣ ኩዕሶ ክጻወቱ ከለዉ ልዕሊ ኩሉ ተኽለ መሓሪ ኩዕሶ መስል ከብዱስ ኩዕሶ። ሕጂ ኣዝያ ጽብቕቲ ስራሕ እያ። ብሓፈሻ ጽቡቕ ነይሩ። ሓደ ከኣ ልክዕ ከምቲ ኣብ እንዳ ኣደንገለ ሓደ ህይወት፣ ሓደ ፍቕሪ፣ ሓደ ስድራ ዘለናስ ኣብዚ ከኣ ከምኡ ምዃንኩም ንፈልጥ ኢና። ሕጂስ ብኸምኡ ክንቅጽሎ ይትስፎ፣ ይምነ ከኣ። ኣዝዩ ጽቡቕ ምዝንጋዕ፣ ከምዚ ዓይነት እንድዒ ሳራሞንስ ርእየ ኣይፈልጥን እየ ኣነ። ብሓፈሻ ኣብ ዝኾነ ትሰርሖም ስራሓት ከምዚ ሸፈፍ ይብሉኻ እንድየ። ንስኻ ከኣ ማዕረ ክንድዚ ክትዛረብ ኣይትኽእልን እያ፣ ማዕረ ክንድዚ ከኣ ክትፋቐር ኣይትኽእልን እያ። ስፔሻሊ ኣነ ንብርሃነ ክፍሉ ኣዝየ እየ ዘድንቖ። ሓቂ ዘረባ ከምዚ ኣብ ናትካ ሽግር ወይ ኣብ ናትካ ጸገማት ይጓየ፣ ኣብ ዝኾነ ናትካ ማሕበራዊ ህይወት ኣሎ። መዓት ፕሮዳክሽን፣ መዓት ፕሮዲሰራት ርኢና ኢና። ኣብ ሓቂ ዘረባ ኣብ ምሻብቲ ናትካ ክጎዩ፣ ኣብቲ ሕሳብካ ከማን ኣይጎዩን እዮም። እዎ ከምዚ ኢልካ እንታ ሽሙ ክትበረ ደሓን እየ፣ ደሓን ኣብታ ትመጽእ ዘላ እዮም ዝብሉኻ። ብሓፈሻ ኩላትና ከምዚ ኢልና እታ ሽሙ ምሕላፍና እውን ኣዝዩ ደስ ዝብለኒ። ካብ እንዳ ኣደንገለ ኣነን ዕሸልና በርሀ ቤላ ኣለና ኢና ንብል። እሞ ሕጂ እንታይ ንስኻ ኣብ ዘለኹ ህይወት ተጠቂስና ተመርገን ገርመና ድዩ? መሸማዕ። ኣታ በርሀ ወይ ዘይርድኣካ እንዲ ኮይኑ። ዋ! ዘይርድኣካ ብላሽ። ኣታ ኣቦይ ከመይ ኣሎ ምዝንጋዕ? ኣይዋ፣ ኣይዋ። ብእውነት? እወ፣ ኣደንገለ፣ ኣደንገለ ሓውኻ ጠፊእና፣ ኣታ ጉማማ። One touch. Anyone, one, one touch. Anyone, one, one touch. Anyone, one, one touch.